ከምቲ ልሙድ ኣብ ሬድዮ ክሰምዖ ወይ ቪድዮ ኣጥፊኻ ክሰምዖ ኣዝዩ ኣሸጋሪ እዩ። ወረ ገሊኡሲ ብግጥሚ ምርዳእ ኣቢካ ክሊፕ ምስ ረኣኻ፣ ኣሃ፣ ከምዚ ማለት እዩ ገለ ኢልካ ተጸግዓሉ ኢኻ። ደርፊ ግን ቀደም ከምዚ ኣይነበረን። ቀደም ታረቀ ተስፋሂወት ደርፊ የስተማቕር ነይሩ፣ ደርፊ ከኣ እሰርሕ ነይሩ። ሕጂ ዝኾነ ካብዚ ብዩትዩብ ዘሎ ደርፍታት ንታረቀ ተዘስምዖ ነይረ፣ እንታይ እዩ እዚ ገለ ምበለኒ ነይሩ። ምኽንያቱ ብርግጽ ናይ ሎሚ ደርፍታት ንዓይኒ እምበር ንእዝኒ ተባሂሉ ይስራሕን። እዚ ኩሉ እሞ ጽንሓልና። ዝሓለፈ ሰሙን ፍረወይኒ ትብል ናይ ናሆም ዮሃንስ ክሊፕ ተዘርጊሓ ኣላ። ሎሚ መዓልቲ ብዛዕባ እታ ደርፊ ትዕዝብተይ ከካፍለኩም። መጀመርታ ግን ብዛዕባ ቅዲ ክዛረብ። ኣብ ኤርትራ ዝፈሪ ደርፍታትን ኣብ ትግራይ ዝፈሪ ደርፍታትን ብዙሕ ፍልልይ ኣለዎ። እቲ ፍልልይ ኣብ ቪድዮ ክሊፕ፣ ግጥምን ዜማን እዩ። ነዚ ፍልልይ ንምልላይ ክነስተውዕሎ ዘለና ነገር ኣሎ። እዚ መፍለይ እዚ ኣብ ፊልም ኢንዳስትሪ ሰሚኤቲክስ ይበሃል። ሰሚኤቲክስ ኣብ ፊልም ብዛዕባ ምልክታት፣ ሕግን ቅጥዕን ዘጽንዕ ዓውዲ እዩ። እዚ ማለት ሰራሕቲ ፊልም ወይ ቪድዮ ክሊፕ ግድን ንተዓዘብቲ ከርእይዎም ዝደልዩ መልእኽቲ ኣሎ። ነዚ መልእኽቲ እዚ ኸኣ ብግጥሚ፣ ዜማ፣ ምንቅስቓሳትን ስምዒታትን ኣቢሎም ይሃንጽዎ። ኣብ ፊልም ኸኣ ብፍላይ ብሕብሪ፣ ብርሃን፣ ድምጺ፣ ኣልባሳት፣ ሜክኣፕ፣ ሙዚቃ፣ ካልእ ብዙሕ ነገራት ገይሮም ይሃንጽዎ። ነቲ መልእኽቲ እየ ዝብል ዘለኹ። ንኣብነት፣ ሓደ ባህላዊ ክዳን ዝለበሰ መንእሰይ ኣብ ስክሪን እንተ ደኣ ርኢኻ፣ ብኽዳኑ፣ ጫምኡ፣ ኣፍሮ ጸጉሩ፣ ወጅሃቱ፣ ብኹለንትንኡ ሓደ ነገር ትርዳእ። ንሱ ኸኣ እዛ እስኻ ትርእያ ዘለኻ ፊልም ባህላዊት ምዃና። ሕብሪ እንተቐይሩ፣ ቦታ እንተቐይሩ፣ ድምጺ እንተወሲኹ፣ ሙዚቃ እንተወሲኹ፣ ካሜራ እንተንቀሳቒሱ ኸኣ ዝያዳ ኣበይ ቦታ፣ እንታይ ዓይነት ሃዋህው፣ እንታይ ዓይነት ስምዒት ትርዳእ። ስለዚ እዚ ኣላይ ናይዛ ፊልም በዞም ነገራት እዚኦም ገይሩ ብዛዕባ እዛ እስኻ ትርእያ ዘለኻ ፊልም ሓደ ጽቡቕ ስእሊ ፈጢሩልካ ኣሎ። ስለዚ በዚ ሜላ እዚ ጌርና ባህላዊ ድዩ፣ ዘመናዊ ድዩ፣ ኮሜዲ ድዩ፣ ድራማ ድዩ፣ ካልእ ዝተፈላለየ ዠንረ ወይ ቅዲ ስነ ጥበባዊ ፍርያት ክነለሊ ንኽእል። እዚ እቲ መሰረታዊ ከም መፍለይ እንጥቀመሉ ምልክታት ወይ ኮድስ ኤንድ ኮንቨንሽንስ እዩ ዝበሃል። ብቓል ዝግለጽ ሜታፎር ወይ ምሳሌኣዊ ጥበብ ዝበሃል ከ ኣሎ። እዚ ግን ኣካል እቲ ሰሚኤቲክስ ኣይኮነን። ሰሚኤቲክስ ብዛዕባ ስእላዊ ጥበብ ወይ ቪዥዋል ኣርት እዩ። እዚ ናይ ቃል ግን ማሰኛታት፣ ደረስቲ፣ ኮሜድያናት ይጥቀምሉ እዮም። ገጠምቲ ከኣ ብፍላይ ይጥቀምሉ እዮም። ምኽንያቱ ገጠምቲ እዮም ዝበዝሕ ሓሳቦም ብምሳሌ ዝገልጹ። ንኣብነት ኣብ ደርፍታት ኣጉዶ ነይራትኒ፣ ሽገይ ሃቡኒ፣ ገዛና ዓቢ ህድሞ ዝብል ደርፍታት ኣሎ። እዚ ልዕሊ እቲ ቃላት ካልእ ፖለቲካዊ ትርጉም ዘለዎ ደርፍታት እዩ። ሰሚኤቲክስ ግን ብዛዕባ ደቀቕቲ ምልክታትን ትርጉሞምን እዩ ዘጽንዕ። ምልክታት ክብል ከለኹ ከመይ ይመስለኩም? ሓደ ነገር ክብል ተደልየ ብናይ ምልክት ምሳሌ ገልጾ ማለት እዩ። ንኣብነት ቃድራ መሬት ትብል ናይ ፍጹም በራኺ ቪድዮ ክሊፕ ተዳሪኹማ፣ እቲ ዛንታ ወይ እቲ ግጥሚ ብዛዕባ ሓደ ዘራዓይ እዩ። ትርጉሙ ግን ርዱእ እዩ። ብርግጽ ፍጹም በራኺ ብዛዕባ ዘራዓይ ኣይኮነን ክነግረና ደልዩ። ኣብቲ ቪድዮ ዝተጠቕመሉ ኣልባሳት፣ ሸላ፣ በትሪ፣ ብዓቢኡ እዚ ምንቅስቓሳት እዚ ምሳሌኣዊ ወይ ምልክታዊ ጥበብ እዩ። እዚ ጥበብ እዚ ኣብ ናይ እንግሊሽ ደርፍታት ብብዝሒ ዝውተር እዩ። ከም ኣብነት ላየር ትብል ናይ ካሜላ ካቤሎ፣ ዌይት ናይ ማሩን 5፣ ዲስ ኢዝ ኣሜሪካ ናይ ቻይልዲሽ ጋምቢኖ፣ ካልእ ብዙሕ ክንርኢ ንኽእል ኢና። ብዛዕባ ደርፍታት ኤርትራን ትግራይን ዲና ዘረባ ጀሚርና ነይርና? ናብ ኣርእስትና ንመለስ። ዝኾነ ደርፊ ኣብ ኤርትራ ተደኣ ተሰሪሓ ናይ ባዕላ መለለይታት ኣለዋ። ንዘረባ ክጥዕመና መታን ካብ ቅድሚ 5 ዓመት ኣትሒዙ ኣብ ዝፈረየ ደርፍታት ነተኩር። ምኽንያቱ ቪድዮ ክሊፕ ምስራሕ ኣብ ዝሓለፈ 5 ዓመታት እዩ ዝያዳ ተለሚዱ። ሕጂ ብዛዕባ ቅዲ ኢና ንዛረብ ዘለና። ሕማቕ ይኹን ጽቡቕ ብዘየገድስ ነዋሕትን ዋሕዚ ዘለዎም ግጥምታትን ምስ ጓይላ ዝተሓወሰ ዘመናዊ ህርመት ወይ ረባሺ ሙዚቃ ወይ ከኣ መንጎ ዝቆራረጽ ቀጻልነት ዘይብሉ ህርመት ወይ ንሳዕስዒት ዘይጥዑም ዜማ፣ ብዙሓት ተዋሳእቲ ዘይብሉ ቪድዮ ክሊፕ፣ ልሙድ ዝኾነ ዘመናዊ ኣልባሳት። እዚ ኮድ ወይ ምልክታት ናይ ኣብ ኤርትራ ዝስራሕ ደርፍታት። ኣብ ትግራይ ዝፈሪ ናይ ትግርኛ ሙዚቃ ከኣ ዜማታቱ ዘይከምቲ ናይ ኤርትራ ረባሺ ኣይኮነን፣ ፈኲስን ዘየቋርጽን ዋሕዚ ኣለዎ። ግጥምታቱ ግን ዝተቖራረጹን ዕላማ ዘይብሎምን እዮም። ማለተይ ኣዘንተውቲ ኣይኮኑን፣ ዋላ እውን ስለምንታይ ይድረፉ ኣለዉ ንጹር ዕላማ የብሎምን። ዝኾነ መልእኽቲ ይነግሩን። ቪድዮ ክሊፕ ከኣ ብዙሓት ሳዕሳዕቲ ዘሳትፍ ኮይኑ ዝበዝሕ ብባህላዊ ክዳውንቲ ይስራሕ። እዚ ከኣ መለለይ ናይ ኣብ ትግራይ ዝስራሕ ደርፍታት እዩ። በዚ ምልክታት እዚ ዝኾነ ደርፊ ናይ ኤርትራ ድዩ ናይ ትግራይ ክንፈሊ ንኽእል ኢና። ኣብ ዝሓለፈ ውሑድ ዓመታት ግን እዚ ናይ ትግራይ ቅድታት ብኤርትራውያን ደረፍቲ ክልመድ ርኢና ኣለና። ፍጹም በራኺ፣ ሰምሃር ዮሃንስ፣ ሄኖክ ሕሩይ፣ ዓንዲት ዕቑባይ፣ ሄለን መለስ፣ ካልኦት ብዙሓት ክንጠቅስ ንኽእል ኢና። ብዛዕባ ምልክታትን ቅድታትን ብመጠኑ ብሩህ ገይረ ክኸውን ተስፋ እገብር። ሕጂ ናብ ፍረወይኒ ንመለስ። ብዛዕባ ቅዲ ናይዛ ደርፊ ክንዛረብ ተደኣ ኮይና፣ መጀመርታ ምስ ረኣናያ ኣብ ኣእምሮና ዝመጽእ ነገር እዛ ክሊፕ ባህላዊት ምዃና እዩ። እንተኾነ ደሓን ናብ ዝርዝር ንእቶ። ቀዳማይ፣ እዚ ክዳን እዚ ሳርያን ይበሃል። ናይ ጥልያን ወታደራት ዝለብስዎ ዝነበሩ ክዳን እምበር ባህላዊ ልብስና ኣይኮነን። ኣብ እግሩ ጸቢብ፣ ኣብ ብርኩ ገፊሕ ስረ ምስ ሓመዳዊ ናይ ላዕሊ፣ እዚ ጠቕላላ ንባህልና ዝውክል ልብሲ ኮይኑ ይፈልጠኒ። ናይ ትግርኛ ባህሊ ንምንጽብራቕ ጻዕዳ ክዳን ምስ ነጸላ ምጥቃም ተመራጺ እዩ። ኣብ ብዙሕ ናይ ትግርኛ ባህላዊ ደርፍታትን ፊልምታትን ሳርያን ከም ባህላዊ ኣልባሳትና ክጥቀምሉ ርኢና ኣለና። ሕጂ ደሞ ክንሕሱ ኮይና፣ ሳርያን ናይ ጥልያን ወታደራት ልብሲ እምበር ባህላዊ ልብስና ኣይኮነን። ብተወሳኺ፣ እዚ ብርእሲ ዝጥምጠም ሕብራዊ ጨርቂ ናይ ኣምሓሩ መለለይ እዩ። ኣጉባዝ ትግርኛ ክጥምጠሙ እንተኾይኖም ጻዕዳ ነጸላ እዮም ኣብ ርእሶም ዘንብሩ። ካልኣይ፣ እዚ ሰማያዊ ዝሕብሩ ሳርያን ኣምሓሩ ከም ባህላዊ ክዳኖም ዝቖጽርዎ ኣብ ትግራይ እውን ከም ልሙድ ንርእዮ ልብሲ እምበር ንናይ ትግርኛ ባህላዊ ኣልባሳት ኣይውክልን። ሳልሳይ ቁኖ። እዚ ቁኖ እዚ ናይ ትግርኛ ባህላዊ ቁኖ ኣይኮነን። ብዛዕባ ምልክታት ምዝራብና ዘይተርፍ ተደኣ ኮይኑ እቲ ፍሉጥ ዝኾነ ባህላዊ ቁኖ ናይ ጎራዙ ትግርኛ ጋመ እዩ። ካልእ ብዙሕ ምስ ዕድመን ኩነታትን ዝኸይድ ቁኖታት እውን ኣሎ። እዚ ቁኖ እዚ ግን ቆልዑ ከማን ዘይቁነንኦ ቅዲ እዩ። እዚ ክብል ከለኹ ግን ምናልባት ዘመናዊ ቅዲ ክኸውን ይኽእል። ብዘይክኡ ኣብዚ ግዜ እዚ ብብዝሒ ኣብ ናይ ኣምሓርኛ ደርፍታት ክጥቀሙሉ ይረኣዩ እዮም። ርኢኻ ሕጂ እዚ ባህላዊ ቁኖ እዩ። ራብዓይ ኣብ ባህሊ ትግርኛ ጎራዙ ዝባነን ብዘይ ነጸላ ኣይሓድግኦን እየን። እንተወሓደ ክሳደን ዝሽፍን ነጸላ ወይ ጉልባብ ክገብራ ኣለወን። ብባህሊ ህዝቢ ትግርኛ ጓል ክሳዳ እናተራእየት ክትከይድ የሕፍር እዩ። ስለዚ እየን ኣዴታትና ኩሉ ግዜ ዋላ ገዛ እንከለዋ እንተኾነ ጸጉረን እንተዘይኮነ ከኣ ክሳደን ዝጥቕለል ነጸላ ዘይፈልያ። ስለዚ እዘን ጎራዙ ብዘይ ሕፍረት ኣፍ ልበን ነፊሐን ናብ እኩብ ሰብ ክሕወሳ ምርኣይ ናይ ኣበይ ሃገር ባህሊ ንበሎ? እንድዒ። ሓሙሻይ ኣብዛ ቪድዮ ክሊፕ ብዛዕባ ጥንቆላ ገለ ነገር ርኢና ኣለና። ክታብ ደሞ ክኣስር ማዕተበይ መሊኤ፣ ዛዕጎል ዶ ክሽሕሽሓልኪ፣ ፈላጣት ኣምጺኤ ዝብል ግጥሚ እውን ኣሎ። መጀመርታ ኣብ ሕብረተሰብና ወይ ባህልና ጥንቆላ ዘፈንፍን ስራሕ እዩ። ቅቡል ኣይኮነን። ከም ህዝቢ ከኣ ኣብ ናይ ጥንቆላ ተኣምር ዘይኮንና ኣብ ናይ እግዚኣብሄር ተኣምር ኢና ንኣምን። ናሆም ዮሃንስ ግን ነቲ ጥንቆላ ከም ናይ ፈላጣት ስራሕ ወይ ከም ቅቡል ነገር እዩ ዝዛረበሉ ዘሎ። ወይ ከም ናትና ባህሊ እዩ ዝነግረና ዘሎ። ካልእ ሰብ ኣይተረዲእዎ እንድዒ። ኣነ ግን ናሆም ዮሃንስ ኣፍቂሩ፣ ኣመና ኣፍቂሩ፣ ብፍቕሪ ተጸሊሉ፣ ናብ ጠንቋላይ ከይዱ ፍታሕ ክረክብ ኖርማል ምዃኑ ነግረኒ ከም ዘሎ እየ ተረዲኤ። ነዚ ጥንቆላ ከኣ ናይ ፈላጣት ምዃኑ ወይ እወንታዊ ተግባር ምዃኑ እዩ ዘርኢ ዘሎ። ጥንቆላ ናይ ፈላጣት ኣይኮነን። ከም ባህሊ ክንወርሶ ዘለና ኣይኮነን። ክኹነን ዘለዎ ስራሕ እዩ ከኣ። ሻዱሻይ ሳዕስዒት። እዚ ናይ ሳዕስዒት ቅዲ ባህላዊ ኣይኮነን። ባህላዊ ክዳን ዝለበሱ ሳዕሳዕቲ እምበር ባህላዊ ሳዕስዒት ንርኢ የለናን። ሳዕስዒት ኣብ ባህሊ ትግርኛ ናቱ መስርዕ ኣለዎ። እዚ ግን ካብዚ ኣብ ባራት ዝግበር ዘመናዊ ሳዕስዒት ብምንታይ ይፍለ? እዚ መስርዕ ዘይብሉ ተሓዋዊስካ ምስዕሳዕ ኣብዚ ግዜ እዚ ግኑን ናይ ትግራይ ሳዕስዒት እዩ ኮይኑ ዘሎ። ሻውዓይ ግጥሚ። ኣብዛ ፍረወይኒ ትብል ደርፊ ዘሎ ግጥሚ ከም ዝብል፣ ፍረወይኒ ፍረወይኒ፣ ኣቲ ፍረወይኒ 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 ዋየ፣ ኣደይ ለቱ ኣደይ ዛህራ ፍረወይኒ፣ ዕጣን ከርበ ቡን ደክራ ፍረወይኒ፣ ፍረወይኒ ፍረ ይበላ ፍረወይኒ እየ። እንታይ ተረዲእኩም? ክሳብ ሕጂ ዝኾነ ነገር ኣይተረዳእናን ኣለና። ኣደይ ለቱን ኣደይ ዛህራ እንታይ ኮይነን እየን ዕጣንን ከርበን ቡንን ክድክራ? እንታይ ኮይነን እየን ከ ፍረይ ክብላ? ኣብዛ ማይ ቤት እዚኣ ዝኾነ መልእኽቲ የለን። ክሳብ ሕጂ ተረዲኡኒ ዘሎ ነገር ዛህራን ደክራን ዝብላ ቃላት ሓደ ረምታ ዝፈጥራ ቃላት ስለ ዝኾና ዝተነድቀት ማይ ቤት ምዃና እዩ። ብኻልእ ፍልስፍናዊ ዓይኒ ዝጠመትኩማ እንተለኹም ኣብ ኮመንት ንገሩኒ። ግን ርግጸኛ እየ እዚኣ ብዝኾነ መልክዕ ክትጥመት ኣይትኽእልን። ኩሉ ግዜ ግጥሚ ብዛዕባ መልእኽቲ ስለ ዝኾነ ኣብ ቀዳመይቲ ማይ ቤት ብዝከኣለካ ርጡብ መልእኽቲ ክትፈጥር ክትጽዕር ኣለካ። ስለዚ ናሆም ዮሃንስ ካልኣይ ማይ ቤት በጺሑ ዝኾነ ዝጭበጥ መልእኽቲ ክነግረና ኣይከኣለን ኣሎ። ብሉጻት ገጠምቲ ግን ኣብ ቀዳመይቲ ማይ ቤት እኹል ሓበሬታ እዮም ዝህቡ። ከም ኣብነት እዛ ደርፊ እዚኣ ንስምዓ። የማነ ባርያ በዘን ክልተ መስመር ጥራይ እንታይ ክብል ከም ዝደለየ ኣረዲእና ኣሎ። ሓቀይ? ብክልተ መስመር ጥራይ ነቲ ክብሎ ዝደለየ ብምሉእ ኢልዎ እዩ። ናሆም ዮሃንስ ግን ካልኣይ ማይ ቤት ከፊቱ ከብቅዕ እንታይ ይብል ከም ዘሎ ፈጺሙ ይተረዳእናን ኣሎ። እዚ ኸኣ መለለይ ሕማቕ ግጥሚ እዩ። ሰብኡት ድማ ርኤኹ ገዛኹም ክኣትዉ ኣጸሊላቶ ፍረ ሰሚዖም ከለውየ ሓቂ ኣባ እያ ወኻርያ ቀደም ዝበለቶ ፍቕሪ ዝቐትል ሰብ ሞት እካ ክውሕዶ። ክሳብ ሕጂ መን እያ ፍረወይኒ ዝብል ሕቶ ኣይተመለሰን ኣሎ። ሕጂ ግን ግምታት ክንወስድ ንኽእል ኢና። ፍረወይኒ እዛ ጸሊላቶ ዘላ ጎርዞ እያ። ኣብዚ ግን ሓደ ዘይርዱእ ነገር ተፈጢሩ ኣሎ። ወኻርያ ቀደም ፍቕሪ ዝቐትል ሰብ ሞት እኳ ክውሕዶ ኢላ ነይራ ድያ? ፍቕሪ ዝቐትል ሰብ? ኣሃ፣ ሰብሲ ሞት እኳ ክውሕዶ በለት ወኻርያ ዝብል ምስላ ኣሎ። ካብ ጽንጽዋይ ዝወጸ ምስላ እዩ። ኣብ ሓደ ጽንጽዋይ ወኻርያ ሰብሲ ሞት እኳ ክውሕዶ ኢላ ነይራ። እንተኾነ እዛ ዘረባ እዚኣ ዝኾነ ዕምቆት ይኹን ትርጉም ዘለዋ ዘረባ ስለ ዘይኮነት ምስ ምስላ ከማን ክትጽብጸብ ኣይግባእን እዩ። ናሆም ዮሃንስ ብዛዕባ እዛ ምስላ እንተኾይኑ ዝደርፍ ዘሎ ኣብ ሓንቲ መስመር 1000 ጌጋ ሰሪሑ ኣሎ። ቀዳማይ፣ እታ ምስላ ሰብሲ ሞት እኳ ክውሕዶ እምበር ፍቕሪ ዝቐተለ ሰብ ሞት እኳ ክውሕዶ ኣይኮነትን ትብል። ካበይ ኣምጺኦ? ካልኣይ፣ እዛ ምስላ ዝጭበጥ መልእኽቲ ክተሕልፍ ትኽእል ምስላ ኣይኮነትን። ሳልሳይ፣ ምስላ ወዲ ምስላ ወታቲፍካ ዝስራሕ ግጥሚ እንታይ ዓይነት ግጥሚ እዩ? ኣብ መወዳእታ ናይዛ ግጥሚ እውን ክልተ ምስላ ወይ ብሂላት ቆራሪጹ ወሲኹ ኣሎ። ሓንቲ ሸራፍ ከይሰሓቐ፣ ካልኣይቲ ኸኣ ክንዳይ ዘይኣኽሉ ብኣይ ከይውዕሉ። ነዚ ዝተበላሸወ ምስላታት ኢና ሕጂ ከም ግጥሚ ክንቅበሎ። ንሱ ጥራይ ግን ኣይኮነን። ወኻርያ ፍቕሪ ዝቐትል ሰብ ሞት እኳ ክውሕዶ ኢላ እንተ ነይራ፣ እንታይ ዘራኽብ ኣለዎ ምስ ጉዳይ ፍረወይኒ? እስከ ደሓን ነቲ ክብሎ ዝደለየ ባዕልና ንሓግዞ እሞ። ኣቐድም ኣቢሉ ሰብኡት ድማ ርኤኹ ገዛኹም ክኣትዉ ኣጸሊላቶ ፍረ ሰሚዖም ከለዉ እየ ኢሉ ነይሩ። ስለዚ እዞም ሰብኡት ናብ ገዛ እንዳ ፍረወይኒ ጓልኩም ሃቡና ክብሉ ኣትዮም እንተልና፣ ፍቕሪ ክቐትሉ ኣትዮም ክንብል ኣይንኽእልን እንዲና። ምኽንያቱ ፍቕሪ ደልዮም እዮም መጺኦም። ኣነ ስለ ዘፍቀርኩኺ ናተይ ፍቕሪ ክቐትሉ መጺኦም ክብል ደልዩ እንተልና ግን ይረግሞም ኣሎ ማለት እዩ። ምኽንያቱ ወኻርያ ሞት እኳ ክውሕዶም ኢላ ነይራ እያ። እዚ ናተይ ግምት እዩ። ሰንስ ክፈጥር እየ ዝጽዕር ዘለኹ እሞ ወላ መትሓዝን መጨበጥን ስኢነላ ኣለኹ። ግደፍ ከም ደርፊ ከም ዕላል ከማን ኮፍ ኢሉ ተዘዕለና ኣይምተረድኣትናን ነይራ። ብድሕሪኡ ናሆም ክቕጽል ከሎ፣ ኣቲ ፍረየ ፍረየ ፍረ ኣጸሊልክኒ ጽላለ ፍቕሪ፣ ኣቲ ፍረየ ፍረየ ፍረ ተጸለልኩባ ብዕቡድ ፍቕሪ ይብል። ሕጂ ቁሩብ ኣተንፊሱ ኣሎ። ብርግጽ ኣፍቂሩ ከም ዝተጸለለ ነጊሩና ኣሎ። ክታብ ደሞ ክኣስር ማዕተበይ መሊኤ፣ ዛዕጎል ክሽሕሽሓልኪ ፈላጣት ኣምጺኤ፣ ዝሓተልኪ ክምለስ ክትኮነኒ ንዓየ። ኣብዘን ሰለስተ መስመራት ብግልጺ ናሆም እንታይ እዩ ዝብል ዘሎ? ናብቶም ፈላጣት ዝብሎም እንዳ ጠንቆልቲ ከይዱ ንማዕተቡ ክታብ ክመልኦ እሞ ፍረወይኒ ከኣ ንዕኡ ክትከውን። ንፍረወይኒ ክሓትት ዝመጸ ከኣ ክምለስ። ብኻልእ ኣዘራርባ መስተፋቕር እዩ ክገብር ደልዩ። እቲ ዘይተሰቆሮ ዘሎ ነገር ግን ኣብ ሕብረተሰብና ናብ ጠንቋሎ ምኻድ ወይ መስተፋቕር ምግባር ከም መርገም ወይ ከም ረዚን ሓጢኣት ከም ዝቑጸር እዩ። እዚ ተሰቆሮም። ጥንቆላ ኣብ ጎንደር ልሙድ እዩ። ኣብ ህዝብና ግን ከም ጥንቆላ ዘፈንፍን ስራሕ የለን። ናሆም ዮሃንስ ባህላዊት ደርፊ እሰርሕ ኣለኹ ኢሉ ጥንቆላ ከም ባህልና ክገልጾ ምፍታኑ ከኣ ይዋኣዩ ማዕረ ክንደይ ብዛዕባ ዘይርድኦ ነገር ዓንገረር ይብል ከም ዘሎ እዩ ዘርእየካ። መስጣ ውረዶም ገጣሞን ዳይረክተራትን ከኣ ሕንጥጥ ሕንጥጥ ኣቢሎም መኻዕበቲ ጅብኦም ይገብርዎ ኣለዉ። ዝተረፈ ኣቲ ፍረየ ፍረየ ፍረ ኣጸሊልክኒ ጽላለ ፍቕሪ፣ ኣቲ ፍረየ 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 ፍረ ተጸለልኩባ ብዕቡድ ፍቕሪ፣ ፍረየ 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 ይጽለል ኣለኹ ኣነ እንድዕለየ፣ ፍረየ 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 የዕበድብደኒ ኣለዉ ኣነ እንድዕለየ፣ ፍረ ይበሉለይ ኣታ ጸውዑለይ ፍረዋ ፍረ። ፍረየ ሸራፍ ከይሰሓቐ ንዕኒ፣ ፍረይ ንዕኒ። ፍረየ ክንዳይ ዘይኣኽሉ ብኣይ ከይውዕሉ፣ ፍረይ ንዕባ። ተወዲኣ። ግጥሚ ናይዛ ቪድዮ ነዚኣ ትመስል። ልዕሊ 45 ግዜ ፍረየ ትብል ቃል ብዘይ ፍረ ደጋጊሙ። ሰለስተ ዘይቅኑዕ ምስላ ኣእትዩላ። ኣብ መወዳእታ እታ ግጥሚ ዝኾነ መልእኽቲ ወይ ኣፋፍኖት ከይሃበትና ተወዲኣ ኣላ። እዚ ኣፋፍኖት ዘይብሉ ግጥሚ ከምቲ ቀዲምና ዝበልናዮ ኣብ ትግራይ ናይ ዝፈሪ ደርፍታት መለለይ እዩ። ኣብነት ተደሊኹም ናይ ኤፍሬም ኣማረ ሰይሰይ ትብልን ኣትዮ ትብልን ክትሰምዑ ትኽእሉ ኢኹም። ካልእ ኣብነት ተደሊኹም ናይ ዳዊት ነጋ ዳርጋ ኩሉ ስምዑ። ሳልሳይ ኣብነት ተደሊኹም ነቲ መርከብ ቦኒታ ዝበሃል ራፐር ስምዑ። ስለዚ እዛ ፍረወይኒ ትብል ግጥሚ ብሃጠው ቀጠው ጀሚራ ብሃጠው ቀጠው እያ ወዲኣ ዘላ። ናሆም ዮሃንስ በዛ ደርፊ ገይሩ እንታይ መልእኽቲ እዩ ከሕልፍ ደልዩ? እዝጊ ዋንኡ። ምኽንያቱ ክብሎ ዝደለየ ነገረና ኣሎ። ብሓጺሩ ብዛዕባ ቅዲ ምዝራብ ከይወዳእና ከለና ቅዲ ናይዛ ክሊፕ ባህላዊ ናይ ትግርኛ ደርፊ ይኮነን። ምኽንያቱ እዚ ክንጠቕሶ ዝጸናሕና ሸውዓተ ኣገባባት፣ ቅጥዕታትን ምልክታትን ንናይ ትግርኛ ባህሊ ዝውክል ኣይኮነን። ዘመናዊ ሓሲብዋ እንተዝነብር ደልኡ ምኾነ። ንመጀመርታ ግዜ ባህላዊት ደርፊ ፈቲኑ ግን ዝኾነ ናይ ትግርኛ ባህሊ ዘንጸባርቕ ነገር ኣየርኣየናን። ብዛዕባ ፍረወይኒ ዝዓበየ ክንዛረበሉ ዘለና ነገር ግን ፈጠራ እዩ። እዛ ሜሎዲ ቅድሚ ሕጂ ሰሚዕኩማ ትፈልጡ ዶ? ፍረወይኒ፣ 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 ኣቲ ፍረወይኒ፣ ፍረወይኒ፣ ፍረዋይ። ብርግጽ ዝበዛሕኩም ሰሚዕኩም ኣለኹም። እዚ ዜማ እዚ ብእዝኒ ኣዋልድ እናደረፍኦ ሰሚዐ ኣለኹ። ብዙሕ ናይ ቴክኖሎጂ መስርሓት ስለ ዝሓለፈ፣ ሜጀር ተቐይሩሉ፣ ቅላጸ ተወሲኽዎ፣ ብርግጽ ካልእ መልክዕ ሒዙ ኣሎ እምበር፣ ነዚ ደርፊ እዚ ዘይፈልጥ የብልናን። ሙዚቃ ተስተማቕሩ ተኾይንኩም፣ እዛ ደርፊ እዚኣ ስምዑዋ። ፍረወይኒ፣ ኣቲ ፍረወይኒ፣ ፍረወይኒ፣ ፍረዋይ። ኣደይ ለቱ፣ ኣደይ ዛህራ፣ ዕጣን ከርበ፣ ቡን ደክራ፣ ፍረወይኒ፣ ፍረ ይበላ፣ ፍረወይኒ። ካልኣይ፣ ርግጸኛ እየ፣ እዚ ሜሎዲ እዚ ኣብ ጓይላታት ሰሚዕኹም ኣለኹም። ክታብ ደሞ ክኣስር ማዕተበይ መልየ፣ ዛዕጎል ክሽሕሽሓልኪ ፈላጣት ኣምጼ ዝሓተትኪ ክምለስ ክትኮንኒ ንዓየ። ኣብ ጓይላታት ተዘይሰሚዕኩሞ ኸኣ። ጋመየ ጋመይ ጋመ ወለላ ንዓኸ ማዕዱ ተሰቒለ ዋራ ኣሰር እግራ ክደሊ ኣቤት ተናውዒላ። ስለዚ እዚ ዜማ እዚ ዳግማይ ሓዲሱ መጺና ኣሎ እምበር ሓድሽ ፈጠራ ኣይኮነን። ኣበይ ደኣ ኣሎ እቲ ስነ ጥበብ? ናሆም ዮሃንስ ኣብዚ ግዜ እዚ ዳርጋ ብደረጃ ሃገርና ካብቶም ኣለዉ ዝበሃሉ ድምፃውያን እዩ። ናሆም ዮሃንስ ናይ ባዕሉ ደርፊ ክሰርሕ ዘይክእል እንተኾይኑ መን ደኣ ኣሎ ክሰርሕ? ተስፋ ኣለም ቆርጫጭ። ተስፋ ኣለም ቆርጫጭ ከዓ ሓዳስ ደርፊ ውፅኡ ኣሎ። ሓዳስ እኳ ኣይኮነትን ግን ኣውፅኡ ኣሎ። እዛ ጓይላ እዚኣ ሰሚዕኹማ ትፈልጡ ዶ? ኣብ ተዘለኽያ ኾይ እግሪ እግርኺ ሓለዋ ወፂአ ኾይ ከይወስዱኺ ናብ መሰለኒ እንዲዩ ዝወነንኩኺ ኣዛዚ ልበዩ ብኹትር ፍቕርኺ ኣነ ሕሸኪ። ተዘይሰሚዕኹማ ከስምዓኩም። ሕጂ እዚ እንታይ ኢና ክንብሎ? ካብ ዝኾነ ደርፊ ቀናጢብካ ደርፊ ምስራሕ ቅቡል ንምግባሩ ድዮም ዝፅዕሩ ዘለዉ ዋላስ እንታይ? ተስፋ ኣለም ቆርጫጭ ከምቲ ኩልና ንፈልጦ ናይ ባዕሉ ቅዲ ዘለዎ ዘይድገም ደርፍታት ክሰርሕ ዝኽእል ድምፃዊ እዩ ነይሩ። ድሕሪ በዓል ጽብቕተይ ዝተገፍዐ ሓስሞን እዩ፣ ግደፈለይ፣ ንፈላለ ደሓን፣ ንእስነተይ፣ ሓንቅቕለይ፣ ሕሰብሉ፣ ምናልባት ድሕሪ እዚ ኩሉ ደርፍታት ጓይላ ካብ ምድጋም ካብ ሙዚቃ ጥሮታ ምውፃእ መሓሸ ነይሩ። ተሓፂብካ ዶ ናብ ጭቃ ትምለስ ኢኻ? ወል ተሓፂብና ናብ ጭቃ ንምለስ ኣለና እምበር ናብ ፍረ ወይኒ ንመለስ። ብናተይ መምዘኒታት እዛ ደርፊ እዚኣ ኣብ ግጥምን ዜማን ዝኾነ ፈጠራ ዘይተራእየላ፣ ኣብ ቪድዮ ክሊፕ ንሕብረተሰብና ዝውክል መልእኽቲ ዘይብላ ስራሕ። ከይረሳዕዎ ከለኹ ኣብ መወዳእታ ናይዛ ቪድዮ ዘሎ ናይ ኣደራርፋ ቅዲ ናይ ራያ ባህላዊ ኣደራርፋ እዩ። ሕጂ እዛ ክሊፕ እዚኣ ብናይ ትግርኛ ባህላዊ ቅዲ ተሰሪሓ ተባሂላ እያ ተዘርጊሓ ዘላ። ግን እትረፍ ንዓና ንተዓዘብቲ ንባዕላ እታ ደርፊ ኮንፊዝ ኮይና ኣላ። ንባዕላ እታ ደርፊ ያኽ ከመይ ገይሩ እዩ ሰሪሕኒ? ናይ ጥልያን ድየ? ናይ ኣምሓራ ድየ? ናይ ራያ ድየ? ናይ ትግራይ ድየ? ናይ ትግርኛ ድየ? ከመይ ገይሩ እዩ ሓዋዊስኒ እያ ትብል ዘላ። ብሓፈሻ ብዛዕባ ስነ ጥበብ ኤርትራ ሓደ ዝተረዳእኒ ነገር ኣሎ። ናይ ኤርትራ ስነ ጥበበኛታት እታ እንኮ መብልዒ እንጀርኦም ስለ ዝኾነት ንጎ ንጎ እዮም ደርፊ ዘውፅኡ። ደሓን እተው ስደተኛታት ደቂ ዓድና ከዓ ወይ ኣብ ባር ካልኦም እንዳዕለሉ ወይ ቡን እንዳሰተዩ ብገርሆም ሚልዮን ግዜ ይርእሎም። ሕጂ ሚልዮናት ግዜ ስለ ዝተራእየሎም ዝተፈትው ዳመሰሎም ጠፊኦም እዮም። ደሓር ከዓ ሓደ ሽግር ማዕቢሉ ኣሎ። ኤፍሬም ኣማረ መትሓዚ ብዘይብሉ ፎኪስ ግጥምን ባህላዊ ዜማን 20 ሚልዮን ግዜ ስለ ዝተራእየሉ ከምኡ ተተመሰለልና ኢሎም መላገፂ በረኸት ወልዱ ዝኾኑ ደረፍቲ ዳበዝሑ መፁ ኣሎ። ግዳያት በረኸት ወልዱ ዝኾኑ ደረፍቲ ክንፅብፅብ ንኽእል ኢና። ንኣብነት ኤደን ከሰተ፣ ሳባ ዓንደ ማርያም፣ ተስፋ ኣለም ቆርጫጭ፣ ብዓበያ ከዓ ሄለን መለስ። ሄለን መለስ ኢና ንብል ዘለና። ድሕሪ በዓል ኩሕላይ ሰገን፣ ረስዓኒ፣ ዛንታኻ፣ ስምዓኒ፣ ጉራማይለ፣ ድሕሪ እዚ ደርፍታት እዚ ግዳይ በረኸት ወልዱ ኮይና ክንሪኣ ሃየንታ እዩ። ሄለን መለስ ከይተረፈት ምዚ ዘመን ክትከይድ ክትብል ኣብዚ ፎኪስ ግጥምን ቅንጥብጣብ ዜማታትን እያ ወዲቓ ዘላ። መን ኣሎ እዛ ደርፊ እዚኣ ዝሓደሰት? ሓዘን ሓዘኒ፣ ሓዘን ሓዘኒ፣ ሓራር በዝሒቱ በይነይ ሰዳኒ፣ ኣንታይ ሰንካንዩ መሓዘነ ሎምሲ። እዚኣ ኸ ቅድሚ ሕጂ ሰሚዕኹማ ትፈልጡ ዶ? ክፃወት መፅየ ወናማ ሰሚዐ፣ ሰሚዐ ወሰሚዐ ወላ ኸማ ሰሚዐ። ክፃወት ወፂአ ወላ ኸማ ሰሚዐ። ብሓፈሻ ስነ ጥበብ ኤርትራ ይመውት ኣሎ ክብል ከለኹ ፈጠራን ብቕዓትን ዘለዎ ጥዑይ ስራሕ ይስራሕ የለን በሃላይ። ስለዚ ነዚ ንምምሕያሽ ከም ፍታሕ ኮይኑ ዝተረኣየኒ ነቕፌታን ህየሳን። ምኽንያቱ ደረፍትን ሰራሕቲ ፊልምን ብስነ ጥበባዊ ፍርያቶም ክንቀፉን ክጽረፉን ዳርጋ ሰሚዐ ኣይፈልጥን እየ። ኩሉ ግዜ ስነ ጥበባውያን ክንቀፉን ክጽረፉን እንተኾይኖም ደገፍቲ ስለ ዝኾኑ፣ ተቃወምቲ ስለ ዝኾኑ ወይ ከዓ ብቐንጠመንጢ ነገራት እዮም ዝጽረፉን ዝንቀፉ። ንኣብነት ናሆም ዮሃንስ ኣብ ትግራይ ከይዱ ደርፊ ሰሪሑ ኢሎም ክጸርፍዎ ርእየ ኣለኹ። ብስነ ጥበባዊ ብቕዓቶም ግን ዝዛረቦም ሰብ የለን። ስለዚ ንስነ ጥበበኛታት ብብቕዓቶምን ብትሕዝቶምን ምምዛንን ምንቃፍን ንስነ ጥበብ ከዕብዮ ይኽእል ኢለ እየ ዝሓስብ። ምኽንያቱ መጀመርታ ኩሎም ስነ ጥበበኛታት ከማልእዎ ዘለዎም ነገራት ክመምዩ ይሕግዝ። እቲ ዝዓበየ ነገር ከዓ ነፍቀርቲ ስነ ጥበብ ናይ ምስትምቓር መንገዲ ይኸፍት እዩ። ምኽንያቱ ዝበዝሕ ሰብ እዛ ደርፍስ ጥዕምቲ፣ እዚኣ ግን ኣይጥዕምትን ዝብል ርእይቶ እዩ ዘለዎ እምበር፣ ስለምንታይ ሓንቲ ደርፊ ጥዕምቲ ኮይና፣ ስለምንታይ ሓንቲ ኸ ዘይጥዕምቲ ኮይና ተንቲኑ ስለ ዘየስተማቕር፣ እቲ ብሉጽ ደርፍታትን እቲ ክስማዕ ዘይግብኦ ደርፍታትን ክፈላለ ይክእል እዩ። ስለዚ ኸኣ ጥዑም ደርፍታት ኣብ ዩቲዩብ ተቐቢሩ ዝተርፍ፣ ትርጉም ዘይብሉ ደርፍታት ከኣ ሚልዮናት ግዜ ዝረአ። ነዚ ንምፍዋስ ብወገነይ ኣብዚ ቻነል ናይ ሙዚቃን ፊልምን ክሪቲካል ሪቪው ወይ ነቐፌታዊ ህየሳ ክጅምር እየ። እዚ ማለት ንዝኾነ ደርፊ ወይ ፊልም ብቕንዕና ንዝተራእየኒ ጌጋታት ዝርዝራዊ ዝኾነ ነቕፌታ ክህብ እየ ማለት እዩ። ኣብ ቀጻሊ ንራኸበና።